ናይ ሕዚ ቱቶርያል ደሞ ብዛዕባ ስትሪንግ እዩ። ሶ ኒው ፋይል ና ስትሪንግ ንበሎ እዚ ማለት እዩ። ስትሪንግ ዶት ሲ ንበሎ እዚ። እሺ እዚኣ ኮንትሮል ሲ ንብላ እዚ ፀሓፋ እዚኣ። ስለዚ ብዛዕባ ስትሪንግ ኢና ንዛረባ። ስትሪንግ ማለት ማለት እዩ ኢንቲጀር ሜን ግዴታ እዩ ዝፈልጥዎ እዚ። እሺ ኢንቲጀር ሜን እንታይ ማለት እዩ? ስትሪንግ ማለት ስትሪንግ ማለት ፎር ኤግዛምፕል ኢንቲጀር ነገረኩም ኢንቲጀር ማለት ቁጥር ይዙ ኢንቲጀር ኤ ኢልኩም ፎር ኤግዛምፕል 10 ተምል ቁጥር ይዩ እምበር ኢንቲጀር ኤ ኢልኩም ፎር ኤግዛምፕል ከምዚ ገርኩም ሲ ናይ ካራክተር ቫልዩ ክትሕዎ ኣይትክእሉ ምክንያቱም ኢንቲጀር እዩ ኣዚ። ስለዚ ኢንቲጀር ትፈልጥዎ ይኹም 10 ወይ 10.8 ኣይከኣል 10.8 ኣይከኣል። እዚ ደግሞ ዴሲማል እዩ ዲሲ ኢንቲጀር ኣይኮነን። ስለዚ ኢንቲጀር ማለት ከምዚ እዩ። እሺ ካራክተርስ ካራክተር ድማ ካራክተር ኤ ንሪኢል ደሞ ካራክተር እንታይ ማለት ፎግዛምፕል ከምዚኣ ካራክተር ማለት ግዛምፕል ቪ ብስንግል ኮት ኩም ትገብርዎች ካራክተር ሓደ ዲጂት ዘለዎ ሓደ ዲጂት እያ ትውክር ካራክተር ሓደ ጥራይ ማለት እዩ። ቪቢ ከይትብርዎ እዚ ፎግዛምፕል ቪቢ ከይትገብርዎ እዚ ኢዘር እዩ እዚ። እሺ ሓደ ይኹም ክትገብርዎ ዘለኩም ቪቢ ማለት እዩ ካራክተር እዚ ካራክተር ማለት እሺ። ካራክተር ብሲንግል ኮት እዚኣ ሲንግል ኮት እያ ክ ብደንብ ቸክ ትብርዋ እዚኣ ሲንግል ኮት እያ እዚኣ ሓደ ማለት እዩ። ደብል ኮት ከይትገብርዎ ከምዚ ፎር ኤግዛምፕል ከምዚ ከይትገብርዎ እዚ ደብል ኮት እዩ። ሶ እዚ ካራክተር ትፈልጥዎ። ስለዚ ስትሪንግ ስትሪንግ ማለት እንታይ ማለት እዩ? ፎር ኤግዛምፕል ስም ዝርዝር ኢና ፎር ኤግዛምፕል ማውንቴን ማውንቴን ማለት ተራራ ማለት እዩ። ፎር ኤግዛምፕል ማውንቴን ማለት ስትሪንግ ፎር ኤግዛምፕል ማውንቴን ማውንቴን ከምዚ መሰለ ስፔሊንግ እዚኣ ክንፅሕፋ ንርደ ብምንታይ ና ክንፅሕፋ እዚኣ እዚኣ ሓደ ስንትን እያ ስትሪንግ እያ እዚኣ ካራክተር ኣይኮነትን። ካራክተር ሓደ እያ ትውክል ወይ ኤም እያ ትውክል ወይ ምናምን እያ ትውክል ኢንቲጀር ኣይኮነትን እዚ እንኳን ፍሉጥ እዩ። ግን ብምንታይ ገርና ከፍ ክናብላ እዚኣ እዚኣ እንታይ ትበሃል? ስትሪንግ ትበሃል። ስለዚ ኣብሲ ስትሪንግ ከመይ ገርና ከፍ ከም ዝነብል ክነበረኩም ማለት እዩ። ብመጀመርያ ታይ ትብልዎ ስትሪንግ ዝበሃል ኢለም ኣብ ሲ ፕላስ ፕላስ ወይ ኣብ ጃቫ ወይ ኣብ ካልእ ፕሮግራሚ ላ ምጫት ስትሪንግ ኢልኩም ከምዚ ክትፅፍዎ ትኽእል ኢኹም። ግን ኣብዚ ስትሪንግ ዝበሃል ኣይፈልጥም። ስለዚ ኢረር ገይርዎ ኣይፈልጥርካ ስትሪንግ ኢሉ ስለንታይ ንገብር ካራክተር ኢና ካራክተር ኢና ፎር ኤግዛምፕል ካራክተር ሽም ንሃቦ ፎር ኤግዛምፕል እንታይ ነው ካራክተር ኤ ንበሎ ሽም ንሃቦ ሲልና ከምዚ ኣገርና እንታይ እዚ ጓጓንታ ማንቴ በቃ ከምዚኣ ማለት እዩ። ሕዚ እዚኣ ከይትደናገር እዚኣ ናይ መጀመርያ ቱቶርያል ንሪኢኩም ትደናገር ኢኹም እንታይ ዩዝት ግን ናይ ኣሪ ቱቶርያል ሰሪሕና ነርና ቀደም ፕሪቪስ ቱቶርያል እና እሱ ሸግ ይበርዎ እዚኣ ኣሪ እያ በዓል ናይ ካራክተር ኣሪ እያ ተረዲኹም። ብካራክተር ኣሪ እዩ ስትሪንግ ዲክሌር ዝግበር ማለት እዩ። ስለዚ እንታይ ይገብር እዚ ናይ ካራክተር ኣሪ እዩ ማውንቴን ገሉ። ስለዚ ፕሪንት ኤፍ ኢላ ነ ፕሪንት ኤፍ ኢላ ዘ ሪዛልት ኢዝ ኢላ ፎር ኤግዛምፕል ከምዚ ገረ ኤስን ስትሪንግ ማለት እዩ። ዲ ንምንታይ ነይሩ ንኢንቲጀር ወይም ኣይን ንኢንቲጀር ይሰርሕ እዩ ንካራክተር ሲ እዩ ንስትሪንግ ደግሞ ኤስ ማለት እዩ ኢለ ኒው ላይን ከምዚ ክገብረለ ኢለ ካብሱ ኮማ ገረ ኤ እንድር ኢለ ቀታ ይሄበኒ ማውንቴን ኢለ ይሄበኒ ማለት እዩ። ዘ ሪዛልት ኢዝ ማውንቴን ኢለ ነዚ ራህ ንድር ገረ ተጋገር ስ ዘ ሪዛልት ኢዝ ማውንቴን ኢለ ነዚ ርፉ። ስለዚ ከም ስትሪንግ ዲክሌር ገይረ እዮ ማለት እዩ። ግን እዚ ኣሪ እዩ ኣሪ ኢለ ነጊረኩም እዮ ብምንታይ እዩ ዝፈላለዩ ምስ ካራክተር ኣሪ ግዛምብል ካልእ ንፍጠር ካራክተር ቢ ዝበሃል ኣሪ ንፍጠር እዚ ኳልቱ ኢልና እንታይ ገርና ከምዚኣ ገርና እንተዘኪርኩም ከምዚኣ ገርና እንታይ ኢልና እዮ ፎር ኤግዛምፕል ሲ ካውስ ዲ ካውስ ኮማ ገርና ኢ ናበላይና ዲክሌር ገርና ንካራክተር ማለት ክልቲኦም እንትን እዩ ንእሽተ እዮም ዘፈላለዩ ነገር ንእሽተ እዩ ዘሎ ማለት እዩ። እዚኣ ከም ስትሪንግ እያ ሲንግል ኮት እያ ካራክተር እያ ሆልድ ትስሕዝ እዚኣ ግን ደብል ኮት ገይርዎ ማውንቴን ዝብል ከም ስትሪንግ ተጠቐመላን ማለት እዩ ንእሽተ እዩ ዘፈላለዩ ማለት እዩ። እዚኣ ግን ከም ካራክተር ኣሪ እያ እዚኣ ማለት እዩ። እዚ ኣብዚኣ ቢ ንድር ገርኩም ኣይሰርሕ ኣይፈልጠልኩም። እዚኣ ግን ከም ስትሪንግ ደብል ኮት እዩ ኣብዚኣ ግን ክልቲኦም ኣሪ ስለዝኮነ ናይ ካራክተር ኣሪ ስለዝኮነ ብዙ ይውከል ማለት እዩ። ዛፎን ብደንብ ቼክ ግበሮ ንምንታይ ምስ ካራክተር ኣሪ ከም ዝፍለይ ብምንታይ እዩ ዝፍለይ ብደብል ኮት ኣብዚ ስትሪንግ ይውክል ማለት እዩ። እዚኣ ግን ካራክተር ሆልድ ስለትገብር እዚኣ ብንታይ ብሬስት እያ ዝበሃል እዚኣ ንገብር ማለት እዩ። ሕዚ ግና ነገር ክነገርኩም ሓደ ነገር እዚኣ ኣሪ እያ እዚ እውን ኣሪ እዩ እዚ እውን ኣሪ እዩ። ኣሪ ደግሞ እንታይ ማለት እዩ ነገረኩም ስቶር እዩ ዝገብር ፎር ኤግዛምፕል ቢ ዜሮ ንርኢና ኣይና ይሄበና ዲ ይሄበና ራይት ኤ ዜሮ ንርኢናት እንታይ ይሄበና ኤም ይሄበና ማለት እዩ። ስቲል ከም ካራክተር ትሪት ይገብር እዚ ገርመኩም እዚ ሓሪፍ ነገር ፎር ኤግዛምፕል እዚ ከም ካራክተር ስትሪንግ ገዲፍካ ከም ካራክተር ትሪት ግበረለ ኢለ ኤ ኢለ
زيرو نرجع أين أي حبان مالتي إم حبان مك تعالى مالتي the result is إم بلان the result is إم بلان تزي string كم يديكلير كم زقبر أزي نقدركم string كم زي يديكلير زقبر مس كاركتر كم بمتها كم زفلال نقدركم زيادة بالكوتيا زيادة address على واب single كوتيا ديكلير زقبر مس still كم أري تريت قبل مس still b zero d حبانا a zero m حبانا በምታይ ዘፈላለ ካራክተር ኤ ና ደብል ኮት ንድርገና ከም ስትሪንግ ይዘ ትሪት ገብረልኩም ይያ ተርጂ ኤ ይዘ ዘበና ከም ስትሪንግ ከም ኤስ ገርና ከጥቀሙ ከሊና ማለት ከም ኤስ ገርና ከጥቀሙ ንከሊና ማለት ስለዚህ ስትሪንግ ከም ዘላ ድግ ትሪት ገብረ እዚያ ቀሊልያ ዘ ሪዛልት ኢዝ ማውንቴን ይብለና ማለት ስለዚህ ቀደም ሰራህየን ዘራህና ዮናይ ፎር ሉፕ ናይ ዋይል ሉፕ ናይ ኢፌልስ ምሱ ኮምፔር ናገርኩም እንትን በሉ ትንሽ ኮድ ራን ግበሩ ፕራክቲስ ግበሩ